ግርማ ሰመረ፣ ሰመረ። ካብ ግዜ ናብ ግዜ ሓይሊ እናደለበ፣ ፍልጠት ሓጎስ ደስታ፣ ሰሓቕ ስኒት ሩፍታ፣ መኽሰብ እናሃበ። ሲኔማ ሰመረ፣ ኣብ ሲኔማ ሰመረ፣ ቀጥዑሙ ዝነቀ፣ ዓማ፣ ኮሜዲ ድራማ፣ ዕላላት ዋዛታት፣ ስፖርት ፊልምታት። ሰላም ተኸታተልቲ ሲኔማ ሰመረ፣ ከመይ ቀኒኹም? ዘለናዮ ቦታ ሞካምቦ ሬስቶራንት እዩ። ነዚ ቦታ ክንሰኣለሉ ዝፈቐደልና ወናኒ ትካል ማስክ ኮስሞስ ጀነራል ትሬዲንግ ከምኡውን ሞካምቦ ሬስቶራንት ኣቶ በራኺ ብልበይ የመስግኖ፣ ብሽመይን ብሽም ቻነል ሲኔማ ሰመረን ማለት እዩ። ናብ ናይ ሎሚ ትሕዝቶ ትንተና ስፖርት ከስግረኩም እየ። ሰናይ ምክትታል። ተኸታተልቲ ሲኔማ ሰመረ ከመይ ትቕንዩ? መደባትና ትከታተልዎ፣ ትዘናግዕሉ፣ ከምኡውን ሓበሬታ ክትረኽብሉ ተስፋ ይገብር። ሎሚ እውን ከምቲ ኣብ ዝሓለፈ ሰሙን ቃል ዝኣተናልኩም ብፍልይ ዝበለ ትሕዝቶ ሲኔማ ሰመረ ትሕዝቶ ስፖርት ኢና መጺና ዘለና። ምስ መራ ብምዃን፣ መራ ከመይ ቀኒኻ? ሕራይ መራ፣ ኣብኡ ከለና እስከ ኣብ ኢትዮጵያ ከም ዝዝከር ኣብ 1962 ሳልሳይ ዋንጫ ኣፍሪቃ ተዓዊታ ነይራ። ኣብቲ እዋን እቲ እውን ናይታ ሃገራዊት ጋንታ ተጻወትቲ መብዛሕትኦም ኤርትራውያን ከም ዝነበሩ እዩ ዝዝከር። ንድሕሪት ምልስ ኢልካ እስከ ብዛዕባ እዚ ገለ በለና። እወ፣ ሕጂ ታሪኽ እንታይ እዩ ዝነግረና? ብጣዕሚ ዝበልናዮ ኣብ ሳልሳይ ዋንጫ ኣፍሪቃ ምዃኑ እዩ። ኢትዮጵያ እዩ ተኻይዱ። ካብቶም እታ ኢትዮጵያ ኸዓ ንመጀመርያን መወዳእታን ክሳብ ሎሚ ማለት እዩ ሓንቲ ዋንጫ ኣፍሪቃ እዮም ተዓዊቶም። እሳ ካብ ሕጂ ከም ዓባይ ታሪኻዊት ዋንጫ እዮም ዝወስድዋ። ካብታ ሃገራዊት ጋንታ ኸዓ እቶም ዝበዝሑ ኤርትራውያን እዮም ነይሮም ማለት እዩ። ትሽዓተ ኤርትራውያን ተፃወትቲ ነይሮም ማለት እዩ። ሕጂ ትሽዓተ ኤርትራውያን ተፃወትቲ ኮይኖም ምእንቲ ክብሪ ክረኽቡ ካብቶም ገዳይም ኣቦታት ናይቲ ሽዑ ዝነበሩ ተፃወትቲ ነዞም ሕጂ ዘሎ መንእሰያት ከጥርዮ ከለና ኣብታ ሽዑ ዝነበረት ሃገራዊት ጋንታ ኢትዮጵያ ምእንቲ ጭብጢ ኮነልና እቶም ተፃወትቲ ዝነበሩ እዞም ዝስዕቡ እዮም። ቀዳማይ ሉቻኖ ቫሳሎ እዩ። ሓለቓ ጋንታ ናይ ሃገራዊት ጋንታ ኢትዮጵያ ነይሩ ማለት። ካልኣይ ተስፋ ሚካኤል ገብረመድህን ወዲ ቀጭን እዩ። በርሄ ጎይትኦም ፓታታ፣ ኣስመላሽ በርሄ፣ ክፍሎም ኣርኣያ፣ ተኽለ ኪዳነ፣ ገብረ ሚካኤል ተስፋ ማርያም ማለት ሓላው ልዳት ምዃኑ እዩ። ኢታሎ ቫሳሎ እዮም ነይሮም። እዚኦም ማለት እዮም ተፃወትና ነይሮም ናይቲ ግዜ እቲ። ኣብቲ ውድድር ከመይ እዩ ነይሩ? ኣብ መዛዘሚ ኢትዮጵያን ግብፅን እዮም በፂሐን። ድሓር ግብፂ የእትዮም። ድሕሪ ኤርትራዊ ተኽለ ኪዳነ ተቐይሩ ኣትዩ 1 ብ1 ገይርዎም ፀኒሖም ግብፂ እትዮም ማለት እዩ። መሊሶ ከዓ ኤርትራዊ ሉቻኖ ቫሳሎ ከዓ ካልኣይቲ የእትዩ ማለት እዩ። 2 ብ2 ኮይኖም ማለት እዩ። ኣብ ተወሳኺ ግዜ ኣትዮም፣ ኣብ ተወሳኺ ግዜ ምስ ተዋህበ ከዓ ሉቻኖ ሳልሰይቲ፣ ንዑ ካልኣይቲ፣ ንሃገራዊት ጋንታ ኢትዮጵያ ድማ ሳልሰይቲ ዋንጫ፣ ሳልሰይቲ ጎል ምዃና እዩ ኣመዝጊቡ ማለት እዩ። ኣብ መወዳእታ ይድነቃቸው ተሰማ ሓንቲ ጎል ወሲኹ 4 ብ2 እዮም ኢትዮጵያ ተዓዊቶም ወፂኦም። ኣብቲ ውድድር ትሽዓተ ኤርትራውያን ተፃወትቲ እዮም ነይሮም። ብሉፅ ሓለቓ ጋንታ ኤርትራዊ ሉቻኖ ቫሳሎ እዩ ነይሩ። ዝዓበየ ተራ ናይታ ኣብ ፀወታ ናይ ሃገራዊት ጋንታ ናይቶም ኤርትራውያን ተፃወትቲ እዩ። ነዚ ከዓ እዮም ግብፃውያን ናብ ሃገሮም ምስ ተመልሱ ኢትዮጵያ ዘይኮነ ስዒራሃናስ ኤርትራ እያ ስዒራሃና። ስለዚ እዚ ዋንጫ እዚ ሲ ኢትዮጵያ ተዓዋቲት ዋንጫ ኣፍሪቃ ኣብ ክንዲ ዝበሃል ሲ ኤርትራ ተዓዋቲት ዋንጫ ኣፍሪቃ ክበሃል ነይርዎ ኢሎም ንኢትዮጵያውያን ዝትንክፍ ዘረባ ተዛሪቦም ማለት እዩ። ናይ ብሓቂ ከዓ ዝግብኦም እዩ። ስለዚ እቲ ውድድር ከምዚ ክብለኪ ዝፀናሕኩ ታሪኻዊ ውድድር እዩ። ብካልእ ኣዘራርባ ዋላ እኳ ኢትዮጵያውያን ወይ ስሙ ኤርትራውያን ይውሰድዎ፣ ዝዓበየ ተራ ዝነበሮም ብቁፅሪ ጥራሕ ዘይኮነ ኣብ ሜዳ ዝነበሮም ኣበርክቶ እውን ኤርትራውያን ስለ ዝነበሩ እዩ። ካብዚ ውፅእ ኢልና መራ ንድሕሪት ክመልሰካ፣ ኣብ 2011 ኣብ መፅሄት ሴካፋ ሓንቲ ፅሑፍ ፅሒፍካ ነይርካ። ኣብኡ ድማ ኤርትራውያን ተፃወትቲ ኣብ ኩሉ መድረኻት ተጠመትን ቀለስትን ዝብል ኣብ ትሕቲ ዝብል ፅሑፍ ማለት እዩ። ኤርትራ ሃገርና ኣብ 1950 ኣብ ዋንጫ ዓለም ክትሳተፍ ዕድል ኣለዋ ወይ ነይርዋ እዩ ኢልካ ፅሒፍካ ነይርካ። እስከ ብዛዕባ እዚ ፅሑፍካ እንድሕር ተመሊስካ እስከ ገለ በለና። እወ፣ ዝክረያ ኣነ እንታይ ሕጂ፣ ምክንያቱስ ኩዕሶ እግሪ ኣብ ኤርትራ ኣብ ፈለማ ወይ ድማ ኣብቲ ቀዳማይ ርብዒ ናይ ዝሓለፈ ዘመን ኢና ኣብ ኤርትራ ኣትዩ ማለት እዩ። ፈለማ 1930 ምዃኑ እዩ። ኣብ ዘመነ መግዛእቲ ጥልያን ማለት እዩ። ኣብ ኤርትራ ቅልጡፍ ምዕባለ መጀመርያ እቶም ባዕዳውያን ወይ ድማ እቶም ኢጣልያውያን ጥራሕ እዮም ዝፃወቱ ነይሮም። ድሓር ግን ዕድል ስለ ዝሃብዎ ብፍላይ ካብ ምምፃእ መግዛእቲ ናይ እንግሊዝ ንኩሉ እዩ ነፃ ተባሂሉ ማለት እዩ። ስለዚ ኤርትራዊ ምስቲ ኩሉ ንቕሓት ምስቲ ኩሉ ብልሒ ቀልጢፉ ናይ ምቕባል ዓቕሚ ናይ ኤርትራውያን ኩዕሶ እግሪ ኣብ ኤርትራ ቀልጢፉ እዩ ማዕቢሉ። ቅልጡፍ ምዕባለ እዩ ኣርእዩ ማለት እዩ። ሕጂ ዓበይቲ ክለባት ነይረን። እንታይ ንብላ ነበርና ከም በዓል እምባሲዮራ፣ ሓማሴን፣ ሳቮያ ገለ ዝበሃላ ማለት እዩ። ዓበይቲ ዓበይቲ ጋንታታት ከም በዓል ኣድሊስ ገለ ዝበሃላ ማረሶ። እዘን ጋንታታት እዚአን ኣዝዩ ኣዝዩ ዓብላሊ ዝኾነ ክሳይ እየን ኣርእየን። ሕጂ ከምቲ ኣንተ ንብሎ ነበርና ትሽዓተ ተፃወትቲ እሞ ካብ ኩሉ በቃውሞኦም ብብቕዓቶም ብሉፃት ተፃወትቲ እዮም ኣብ ንኢትዮጵያ ዋንጫ ኣውሲዶም ኣብ ሳልሳይ ዋንጫ። እዚኦም ካልኦት ካብኦም ዘይሓንቁ ተፃወትቲ ከዓ ነይሮም ማለት እዩ። ሕጂ ሓደ እቲ ረቋሒ ማለት እዩ እቲ ዝነበረና ብቕዓት ናይ ተፃወትትና ማለት እዩ። ክልተ እቲ ዓቕሚ ናይተን ጋንታታት ኣብቲ ግዜ እቲ ዝነበራ ብቕዓት ተፃወትቲ እየን ደፍርያ ነይረን። ንኣብነት ኣብ 1974 ናይ ሙሉእ ኢትዮጵያ ተዓዋቲት መን ነይራ ማለት እዩ? እምባሲዮራ ኮይና ማለት ብሓገዝ ናይ በዓል ኣሕመድ ዓብደላ ማለት እዩ። እምባሲዮራ ኮይና ማለት እዩ። ስለዚ እተን ክለባት ዋላ ብደረጃ ኢትዮጵያ እየን ዓብለልቲ ነይረን እተን ክለባትና። ስለዚ እቲ ቀዳማይ እንታይ ናይ እቶም ውልቀ ተፃወትትና ብቕዓት፣ ካልኣይ እቲ ተወዳዳርነት ናይተን ክለባት፣ ሳልሳይ ከዓ እቲ ቀንዲ ረቋሒ ከዓ እንታይ እዩ? ህዝብና ከም ናብ ኩሉ ካልእ ነገር ቀልጢፉ እዩ እቲ ናይ ስፖርታዊ ንቕሓቱ የዕብዩ ማለት እዩ። ኣብ ስፖርት ዝነበረ ንቕሓት፣ ኣብ ስፖርት ዝነበሮ ረኣያ ቅልጡፍ ስለ ዝነበረ፣ ስለዚ በዚ ሰለስተ እዩ ማለት እዩ። ብሜዳ እንተመፂና እውን ሜዳ ችቾሮ ኣብ 1939 እዩ ተመስሪቱ። ካብተን ናይ መጀመርያ ኣፍሪቃስ ካብተን ናይ መጀመርያ ሜዳ። ስለዚ ነቲ ሕጂ ሒዝዎ ዘሎ ቅርፂ ናይ ስፖርት ናይ ዓለም ንሕና ኣቐዲምና ኢና ኣቲና። ስለዚ በዚ ሰለስተ ዝበልኩ ረቋሒታት ብሓያልነት ናይ ክለባትና፣ ብኣህጉራዊ ዝኾነ ብቑዕነት ናይ ተፃወትትና፣ ብንቕሓት ናይ ህዝብናን ብቲ ዝነበረና ትሕተ ቅርፅን ምስ ካልኦት ክስተያት ኣቲኻ ናይ ብሓቂ ብዘይጥርጥር ኣብ 1950 ኣብ ዋንጫ ዓለም ክንኣቱ ንኽእል ነርና። ምክንያቱ ከምቲ ዓንተወይ ዝበልኮ ግብፃውያን ኣብ 1934 እዮም ኣትዮም። ካብ 10 ድሕሪኦም ድሕሪ 16 ዓመት ካ ዘይእቱ ምክንያት ድሕሪ ካልኣይ ውግእ ዓለም ብርግፅ ክንኣቱ ንኽእል ነርና ማለት እዩ። ምክንያቱ ንኩሉ እዚ ዓንተወይ ዝጠቐስኮ ንኩሉ ነገራት ኣብ ግምት ኣእቲኻ ንዕኡ ዝኸውን ብቕዓት ስለ ዝነበራ ብስምዒት ዘይኮንኩስ ኣብ ጭብጢ ተመርኪሰ ዝፀሓፍክዎ እዩ። ሕራይ መራ፣ እዛ ጽሑፍካ ተሓቲማ ናብ ተዓዘብቲ ምስ ቀረበት እንታይ ግብረ መልሲ ረኺብካላ ነርካ? ርእይቶታት፣ እንታይ ርእይቶታት መጺእካ? እዋ፣ ሕጂ እንታይ እዩ እቲ እንታይ እዩ ኩሉ ግዜ እቲ ጭብጥታት እንታይ እዩ እቲ ጽቡቕነት ነይሩ። እዚ እቲ መጽሔት ሽዑ ዘዳለናያ መጽሔት ማለት እዩ። እዚኣ እያ ማለት እዚኣ መጽሔት ዓባይ መጽሔት እያ። እቲ ኣብዚ ሕጂ ኣነ ነናትና ኢና ጽሒፍና ኢና፣ ብዙሓት ሰባት ኮይንና ኢና ኣዳሊና። ሕጂ ኣብኡ እዩ ማለት እዩ። ኣነ ነታ ንኩሉ ነገራት ኣብ ግምት እቲ ምስ ኣምጻእኳ ንዓ ነዚኣ እዚኣ ማለት እዩ። እዚኣ ንሪኣ ዘለና ኢና። እዚኣ እዚኣ ማለት እዩ። እዚኣ ኤርትራውያን ተፃወትቲ ኣብ ኩሉ መድረኻት ቀለስትን ተጠመትን ትብል እያ። ነዚኣ እያ ማለት እዩ። ከምቲ ዓንተወይ ዝበልክዮ ድሕሪ ካልኣይ ውግእ ዓለም ኣብ 1950 ኣብ ዋንጫ ዓለም ናይ ምስታፍ ዕድል ተኽእሎ ነይሩ። እሱ ኸዓ እቲ ዓንተወይ ዝበልኩ ማለት እዩ። ብዙሕ ሰብ ከዓ ናይ ብሓቂ ብፍላይ እቶም ደርክብሉ ነቲ እዋን ነቶም ተፃወትቲ ዝፈልጥዎም ብዙሕ ኣድናቆትን ብዙሕ ምስጋናን ረኺበሉ ማለት እዩ። ጽቡቕ ልዕሊ ትጽቢተይ ክብሪ ረኺበሉ። ተጻብኦታት ከማን ኣይነበረ ማለት እዩ። ትርፎ ነቲ ዝነበረ ሰንሰለታዊ መግዛእትታት ንዕኡ ምርጋም፣ ንዕኡ ምጽላእ፣ ዝያዳ ምጽላእ እንተዘይኮይኑ፣ ኖ፣ ኤርትራ ከምዚ ነበረን ከምዚ ብቕዓት ኣይነበራን ዝብል ወላ ሓንቲ ዘካትዕ ነገር እውን የለን ማለት እዩ። ሕራይ መራ፣ ከምዚ ክትዕለና ዝጸናሕካ ናይ ኣሕመድ ዓብደላ ታሪኽ ተንኪፍካልና ጸኒሕካ። ኣብ 1983 ተዓዊቱ ነይሩ። ቀዳማይ ፕሮፌሽናል ተጻዋታይ ናይ ሃገርና እዩ እውን። እስከ ናይዚ ብሉጽ ተጻዋታይና ድሕረ ባይታ እንድሕር ምንስ ኢልካ እስከ ዓለና። እወ፣ ሕጂ ኣብቲ ቀዳማይ እውን ኣጋጣሚ ክሳይ ዝገበረ ኣብ ሲነማ ሰመረ ስፖርታዊ ሓፈሻዊ ፍልጠት ሓፈሻዊ ውድድር ዝነበረሉ እውን ኣብቲ ናይ ብዙሕ ሰብ ሕጂ እንታይ እዩ ዝመስሎ ነይሩ፣ ናይ መጀመርያ ፕሮፌሽናል ተጻዋታይ፣ ኤርትራዊ ፕሮፌሽናል ተጻዋታይ ኩዕሶ እግሪ ዮሃንስ ዘሚካኤል እዩ ዝመስሎ ነይሩ። እና ኩሉ ግዜ ኣብ ህይወት እንታይ እዩ ነቲ ዝደሓረ ኢኻ ትዝክር፣ እቲ ዝቐደመ እናተረስዐ እዩ ዝኸይድ ማለት ግን ታሪኽ ታሪኽ ምዃኑ ስለ ዘይተርፎ ማለት እዩ። ኣሕመድ ዓብደላ ሕጂ እንታይ እዩ ኣብቲ ታሪኽ ዝገልጾ እንታይ እዮም ኩሎም እቶም መጻወቲ ከም ትብሉ ኣዝዩ ብሉጽ ተጻዋታይ እዩ ነይሩ ብኩሉ ነገራቱ ማለት እዩ። እዚ እዩ እቲ ኣሕመድ ዓብደላ ንብሎ ዘለና ማለት እዩ። ኣብ ሕጂ ኣብ 60ታት ወዲ ናብ 70ታት ዝጽጋዕ ዘሎ ኣሕመድ ዓብደላ እዚ እዩ ማለት እዩ። ካብቶም ብሉጻት ተጻወትቲ ማለት እዩ። ሕጂ ኣሕመድ ዓብደላ እንታይ እዩ? ኩሉ ነገር ዘማልአ እዩ ነይሩ። ኣብ ኩዕሶ እግሪ ከም three S's ንብሎም ኣሎ ወይ ከዓ three S ዝበሃሉ እንታይ እዮም? Three S ንብሎም እታ ቀዳመይቲ S እንታይ ማለት እያ? ስኪል ማለት እያ። ጥበብ ናይ ኩዕሶ ናይ ፀወታ ማለት እዩ። ኣብዚ ኣዝዩ ኣዝዩ ኩሉ ሰብ ይስክሓሉ ማለት ኩዕሶ ኣብ ምኹብካብ ይኹን ኩዕሶ ኣብ ምእላይ ይኹን ኩዕሶ ኣብ ምቕባል ማለት እዩ። እቲ ካልኣይ S ንብሎ እንታይ እዩ? ኩሉ ግዜ እቲ ስፒድ ወይ ከዓ ቅልጣፈ ንብሎ። ኣብ ቅልጣፈ ከዓ ዝኾነ ይኹን ሰብ፣ ሓመድ ዓብደላ ዝቐድሞ ሰብ ኣይነበረን እዮም ዝብሎ እቶም ቆልዑ። እቲ ሳልሳይ ኣብቲ ስታሚና ንብሎ። ስታሚና ንብሎ ከዓ እንታይ እዩ? ንምንታይ እዩ ዘማልእ ማለት እዩ? ነቲ ፃዕራምነትን ሓቦኛነትን ኣብ ኩዕሶ እግሪ ማለት እዩ። ነዚ ሰለስቲኡ ዘማልእ ብኩሉ ኣካላት ኩዕሶ ክፃወት ዝኽእል። ልዕሊ ኩሉ ከዓ ናይ ሓመድ ዓብደላ እንታይ እዩ? እንታይ ብልጫ እዩ ነይርዎ? ንኩዕሶ ምስ ሰኪዐት ክሕውሳ ፀገም ኣይነበሮን ማለት እዩ። ነዚ ከዓ እዩ ንብቕዓቱን ንመዘና ኣልቦ ዓቕሙን ንምግላፅ ተባሂሉ ንመጀመርያ ግዜ ኣብ ታሪክ ናይ ኤርትራ ወዲ ዓብደላ፣ ወዲ ዓብደላ፣ ግደፍ፣ ግደፍ ሰኪዐት ከይትቐደላ። ምክንያቱ ኣዝዩ ኣሸጋሪ ተፃዋታይ ስለ ዝነበረ። ኣብዚ ቀረባ ግዜ እውን፣ ወዲ ዓብደላ፣ ወዲ ዓብደላ፣ ግደፍ፣ ግደፍ ሰኪዐት ከይትቐደላ። ምክንያቱ ኣሸጋሪ እዩ ነይሩ። ኣዝዩ ኣሸጋሪ እዩ ነይሩ። እቲ ሓለውቲ ማዕፆ ኣዝዩ ኣሸጋሪ እዩ ነይሩ። ኣብዚ ቀረባ ግዜ እውን ዓሊ ስሌማን ርኢናዮ ነይርና ኣብ ውድድር ሴካፋ ኣብ ባህር ዳር ከምኡ ኢሎሞ ነይሮም። እንታይ ይብልዎ ነይሮም? ሰብ ንዓ እዮም ቀይሮማ ማለት እዩ። ዓሊ ቤላ፣ ዓሊ ቤላ፣ ግደፍ፣ ግደፍ ሰኪዐት ከይትቐደላ። ስለዚ ናይ ብሓቂ እቲ ኣጋጣሚ ይገርመካ እዩ። እቲ ወዲ እውን ዕድለኛ እዩ ማለት እዩ። እታ ደርፊ ግን መጀመርያ ናብኡ ዘይኮነሲ ናብ ኣሕመድ ዓብደላ። ኣሕመድ ዓብደላ ኣብቲ ታሪኹ እንታይ እዩ ዝገልጸልና ማለት እዩ? ኣብ ከተማ ደቀምሓረ ተወሊዱ እቲ ከባቢ ትውክል ዝነበረት እምባትዮራ ከዓ ተፃዋቲ ነይሩ ማለት እዩ። ንሃገራዊት ጋንታ ኤርትራ፣ ንሃገራዊት ጋንታ ኣብ ኤርትራ ትሕቲ መግዛእቲ ዝነበረት እውን፣ ንሃገራዊት ጋንታ ኢትዮጵያ እውን ነዊሕ እዋን ተፃዊቱ እዩ። ኣብ 1974 ምዃን እዩ ናይ ሙሉእ ኢትዮጵያ፣ ናይ ሙሉእ ኢትዮጵያ ብሉፅ ተፃዋታይ ተሰምዩ። ንጋንትኡ እምባትዮራ ከዓ ዋንጫ ምስቶም ካልኦት ኮይኑ ዋንጫ ኣዕቲሮም። ሽዑ እቶም ኣብኡ ዝነበሩ፣ ኣብ ኢትዮጵያ ዝቕመጡ ዝነበሩ ኤርትራውያን ተሓጒሶም ገንዘብ ኣዋፂኦም ምስ ፌደሬሽን ኩዕሶ እግሪ ኢትዮጵያ ተራዳዲኦም። ኣብቲ ግዜ እቲ ኩላና ከም ንፈልጦ ክልተ ጀርመን እየን ነይረን፣ ምዕራብ ጀርመን፣ ምብራቕ ጀርመን። ኣብ ምዕራብ ጀርመን ዝካየድ ነይሩ ዋንጫ ዓለም። ዋንጫ ዓለም ከም ዝርኢ ተገይሩ ማለት እዩ። ብድሕሪ እዚ ዋንጫ ዓለም ርእዩ ተመሊሱ ምስ ተመልሰ ከዓ ኣብቲ ሰብዓታት ማለት እዩ፣ እታ ሃገራዊት ጋንታ ኤርትራ ዝነበረት ብምሉኦም ተራዳዲኦም ንሕና ሃገራዊ ግቡእና ከነማልእ ኣለና፣ ሃገር እያ ትቕድም ኢሎም ከዓ ብምሉኦም ንበረኻ ወፂኦም ማለት እዩ። ሽዑ ዝነበረ ሰውራዊ መሪሕነት ከዓ ነዞም ሰባት እዚኦም ክኸስሮም ስለ ዘይተደልየ ኣብ ማእከላይ ክሳይ ኣብ ወሽመጥ ከም ዝኸዳ ተገይሩ ማለት እዩ። ኣብ በዓል ዒራቕ፣ ሶርያ፣ ሊባኖስ ከዓ ንኤርትራ ወኪሎም ፀወታታት ተካይዱ ነይሩ። ዝኾነ እቲ ኩነታት ክምችእ ስለ ዘይከኣለ ከከም ክሳይ ክግበሩ እታ ጋንታ ክትምጣ ነይሩ። ድሕሪ እዚ መሓሪ ትኩእ ኣብዚ ቀረባ ግዜ ህይወቱ ካብዚ ዓለም ብሞት ዝተፈለየ ማለት እዩ። ዓብደራሕማን ማለት እዩ ካልኣዩ። ሳልሳይ ከዓ ኣሕመድ ዓብደላ ኮይኖም ናይ ፕሮፌሽናል ዕድል ረኺቦም ንክፍተኑ ናብ ሕቡራት መንግስታት ዓረብ ከይዶም። ኣብ መወዳእታ ግን ክዕወት ዝኸኣለ ኣሕመድ ዓብደላ ጥራሕ። ስለዚ ኣሕመድ ዓብደላ ኩሉ ዘማልአ ጥበበኛ እዩ። ማዕረ ማዕረ ዮሃንስ፣ ዮሃንስ ኣዝዩ ብሉፅ እዩ። ኣሕመድ ዓብደላ ከዓ ከምዚ ንብሎ ዘለና ኣዝዩ ብሉፅ ተፃዋታይ። ስለዚ ኣብ ዝኾነ ኣጋጣሚ ከምዚ ክመፅእ ከሎ ናይ መጀመርያ ወይ ከዓ ቦኽሪ ኤርትራዊ ፕሮፌሽናል ተፃዋታይ ኩዕሶ እግሪ ኣሕመድ ዓብደላ እዩ ማለት እዩ። ናይ ኣሕመድ ዓብደላ ካብ ዘከርና ዮሃንስ ዘሚካኤል እውን ምስኡ ተኣሳሲሩ ዝመፅእ እዩ። ኣብዚኣ ከለና ክንጠቕሶ ደልየ ዘለኹ ኣርእስቲ ናይ ፕሮፌሽናል ተፃዋታይ፣ ሓደ ፕሮፌሽናል ተፃዋታይ ክበሃል ከሎስ ከመይ ማለት እዩ? እስከ ምስዚኣ ተኣሳሲርካ ኣለና። እወ፣ ፅቡቕቲ ሕቶ እንድያ። እግረ መንገድና ከዓ እቲኦም ክልተ ናይ መጀመርያ ብሉፃት ተፃወትቲ ንብሎም ዘለና ኣሕመድ ዓብደላ ዝርኤና ኢና። ዮሃንስ ዘሚካኤል ከዓ ኣብ 1993 ካብዚ ዓለም ብሞት ዝተፈለየ እዩ። ኣዝዩ ብሉፅ ተፃዋታይ ዝነበረ እዩ። ኣብ ንኡስ ዕድሚኡ እሱ እውን ንሃገራዊት ጋንታ ኢትዮጵያ ትሕቲ ዕድመ ክፃወት ዝኸኣለ ብሉፅ ተፃዋታይ እዩ። ሕጂ እቲ ብዙሕ ግዜ ዘጋጥም እንታይ እዩ? ኣብዞም ክልተ እዚኦም ጥራሕ ድዩ ኸ ፕሮፌሽናሊዝም ኣብ ኤርትራ ደው ኢሉ? ድሕሪ ናፅነት ተዳኺሙ ዝነበረ ስፖርት ከም ብሓድሽ ማለት ከም ዝበራበር ተገይሩ ማለት እዩ። ሕጂ እንታይ እዩ? እቲ ፕሮፌሽናሊዝም ከዓ ተፈቒዱ ማለት፣ ፕሮፌሽናሊዝም ምስ ተፈቐደ ናይ መጀመርያ ኮይኑ ማለት እዩ። ግብፃውያን ጋንታታት ደልዮ ነይረን፣ ኣብ መወዳእታ ግን ናብ ሱዳናዊት ጋንታ እዩ ከይዱ ማለት እዩ። ብድሕሪኡ ኸ ኣብዚኦም ክልቲኦም ደው ኢሉ ድዩ? ደው ኣይበለን። ብዙሓት ተፃወትቲ ኢና ብድሕሪኡ ኣፍሪና። ንኣብነት ኣብ 2000 ዓመተ ምህረት እዩ ዝኸውን ዘሎ፣ ኤፍሬም በይን፣ ዮናስ ፍስሃየ ኣብ ክለባት ስዑድያ ከይዶም ተፃዊቶም። ብድሕሪኡ ኤልያስ ደበሳይ፣ እንደገና ካልኣይ ግዜ ከዓ ዮናስ ፍስሃየ፣ ፍረዝጊ ከዓ ኣብ የመናውያን ጋንታታት፣ ኣብ መወዳእታ ከዓ ኤልያስ ከዓ ኣብ ኡጋንዳዊት ጋንታ ተፃዊቱ ማለት እዩ። ቀፂሉ እውን ከም በዓል ስሌማን ሱኸይ፣ ሃይለ ጎይትኦም ዝኣመሰሉ ከዓ ተፃዊቶም ንሱዳን ተሸይጦም። ኣብ መወዳእታ ከዓ ሱራፊኤል ተስፋሚካኤል፣ ወዲ ዓንደ ዝኣመሰሉ ከዓ፣ ኣብ መወዳእታ ከዓ ባጆ ወይ ከዓ ፍፁም ፕሮፌሽናል ኮይኖም ክሳብ ሕጂ ብዙሓት ፕሮፌሽናላት ካብ ኤርትራ ተሸይጦም ኣለዉ። ኣብዚ ቀረባ ግዜ ከዓ ብኩሉ እንትናኡ ኣብ ውድድር ሴካፋ ብሉፅነት ዘመስከረ ዓሊ ስሌማን ከዓ ካብ ኤርትራዊት ክለብ ቀይሕ ባሕሪ ናብ ኢትዮጵያዊት ክለብ ባህር ዳር ተሰጋጊሩ ኣሎ። እንታይ እዮም እቶም መዛግብቲ ከም ዝሕብርዎ፣ እዚ ወዲ እዚ ንወርሒ ሓፈሻዊ ደመወዙ 110,000 ኮይኑ፣ ድሓር ኩሉ ነገር ተቆራሪፁ ከዓ እቲ ፅሩይ ወይ ከዓ እቲ ነቲ ናቱ ሳላሪ ከዓ 70,000 እዩ ማለት እዩ። ከቢድ ነገር። ንኣብነት ዝተርኢነስ ሓደ ናይ ጥቁር ኣንበሳ ኣብ ኢትዮጵያ ዘሎ ስፔሻሊስት ዶክተር 10,000። ስለዚ ሸውዓተ ዶክተራት ከም ሸውዓተ ዶክተራት ማለት እዩ። ከምኡ ኢና ንርኢ ዘለና። ብጣዕሚ ሓበን እዩ። ኣብታ ዝበልክያ ሕቶ እንታይ እዩ ፕሮፌሽናሊዝም ዝብል ንብዙሓት ሰባት እዩ ዘደናግሮም። ፕሮፌሽናሊዝም እንታይ እዩ ንዝብል ነናቱ ሰብ ህቦ። ፕሮፌሽናሊዝም ካብ ሃገር ወፃኢ ዝተፃወተ ጥራሕ ድዩ? ኩሶ ፕሮፌሽናል ትብሎ። ዋ። ንኣብነት ካብ ዓዶም ወፂኦም ዘይፈልጡ ተፃወትቲ ኣለዉ። ፕሮፌሽናል ዘይኮኑ። ኣብ እንግሊዝ ወሊዱ፣ ኣብነት ስኮልስ ወሲድና ኣብ እንግሊዝ ፀወታ ጀሚሩ፣ ኣብ እንግሊዝ ወዲእዋ። እንታይ ፕሮፌሽናል ኣይኮነን ማለት። ሕጂ ፕሮፌሽናሊዝም ኣብቲ ብዙሕ ብፍላይ ኣብዚ ኩዕሶ እግሪ እንታይ ፀገም ዝመፅእ ዘሎ? ካብቲ መዝገበ ቃላት ፍልይ ዝበለ ማለት እዩ። ካብ ሃገር ዝወፀ። ከምኡ ግን ኣይኮነን። ፕሮፌሽናሊዝም ንብሎ እንታይ እዩ? ዝኾነ እንታይ ኢና ብፊፋ ኣፍልጦ ዘለዎ መሸጣ ዝረኸበ ሰብ ማለት እዩ። ብፊፋ ዝተመዝገበ እቲ ሊግ እዩ ሕጂ ፕሮፌሽናል ሊግ ዝኸውን። ብዙሓት ሰባት እንታይ ይጋገዩ? ገንዘብ ስለ ዘሎ ፕሮፌሽናል ሊግ ገይሮም ወስድዎ። ፕሮፌሽናሊዝም ኣተሓሳስባ እዩ። ፕሮፌሽናሊዝም ኣተሓሳስባ ኣካይዳ እዩ ማለት እዩ። ንኣብነት ኣብ ኩዕሶ እግሪ ኣብ ኢትዮጵያ ሕጂስ ብዙሕ ደሞዝ ዝወስዱ ኣለዉ። ክሳብ 200,000 ዝወስዱ ኣለዉ። እቲ ውድድር ግን ከምዚ ብቐዳይ ዝርአናዮ ልዕሊ ናትና ከይድ ኣይከኣለን ማለት እዩ። ናትና ከማን ይበልፅ ማለት እዩ። ሕጂ ፕሮፌሽናሊዝም ብዓይኒ ገንዘብ ኣይኮነን። ፕሮፌሽናሊዝም በቲ ፕሮፌሽናል ዝኾነ ስኻ ኣካይዳኻ። ንኣብነት እዞም ቅድድም ተቐዳደምቲ ብሽክለታ ቴሌ ናብ ፕሮ ኣትያ ኣላ፣ ክስቶ ናብ ፕሮፌሽናል ኮይና ኣላ ንብል ማለት እዩ። ሕጂ ኣብቲ ኣገባብ ናይ ፕሮፌሽናሊዝም፣ እቲ ፕሮፌሽናሊዝም ዝኾነ ኣተሓሕዛ እንድሕር ጌርካዮ ፕሮፌሽናሊዝም ኣቲኻዮ ኣለኻ ማለት እዩ። እምበር ግድን ካብ ዓድኻ ስለ ዝወፃእኻ በቲ ልምዳዊ ዘራርባ ግን ፕሮፌሽናል፣ ካብታ ፕሮፌሽናል፣ ፕሮፌሽናል ማለት እዚ በቲ ዝወሃቦ መሃያ ክናበር ዝኽእል ሰብ ማለት እዩ። ከም ብኾን ኢና ንጥቀም። ሕጂ ኣማተር ንብሎ ንመዘናግዒ ዝሰርሕ ማለት እዩ። ፕሮፌሽናል ንብሎ ግን በቲ ናቱ ፕሮፌሽን ወይ ድማ በቲ ናቱ ሞያ ክናበር ዝኽእል ሰብ ማለት እዩ። ሕጂ ልምዳዊ ዝኾነ ኣዘራርባ ኢና ንጥቀመሉ። በቲ ልምዳዊ ኣዘራርባ ተመፂና ሕጂ ካብ ሃገር ወፂእኻ ስለ ተፃዋትካ ስለ ዝኾነ ፕሮፌሽናሊዝም ኢና ንብል ኣለና። ኣብ መወዳእታ ግን ንኣብነት ሓመድ ዓብደላ፣ ዮሃንስ ዘሚካኤል ክንብል ንፀንሕ። ኤልያስ ፕሮፌሽናል ኮይኑ፣ ስኾይ ሱሌማን ፕሮፌሽናል፣ ኣዋ፣ ኩሶ ግን ፕሮፌሽናል ኮይኑ ዝብል ግን ኣይርኤናን። ዓሊ ሱሌማንና ፕሮፌሽናል እምበር ኮይኑ ብደረጃ ፊፋ ኣብ ዝፍለጥ ከምዚ ክንብሎ ዝፀናሕና ከዓ ኣዝዩ ኣዝዩ ብዙሕ ገንዘብ እንዳተኸፍለ ፀዋታ ኣሎ ማለት እዩ። ን2 ዓመት ሕጂ ንባህር ዳር ፈሪሙ ዘሎ ክሳብ ካብ ኬንያ ዝመፃ ጋንታታት ደልየንኦ ነይረን። ብሉፅ ኣመዝጋቢ ሸቶ ናይቲ ውድድር እውን ናይ ኮይኑ ነይሩ ማለት እዩ። ስለዚ እንታይ ኢና ንብል? ፕሮፌሽናሊዝም በቲ ሕጂ ልምዳዊ ዘራርባ ክንዘራረበሉ እንተኮይንና ካብ ሃገር ወፂኡ ዝፃወት እዮም ዝብልዎ ዘለዉ ማለት እዩ። ስለዚ በዚ እንድሕር መፂና ከዓ ንሕና ከዓ ብዙሓት ፕሮፌሽናሊዝም ኣፍሪና ኢና። ገና ከዓ ዘይውዳእ ምንጪ ስለ ዘለና ከዓ ብዙሓት ሕጂ እውን ፕሮፌሽናል ዝኸውን ዓቕሚ ስለ ዘለዎ ስለዚ ቀፅሉ እዩ ማለት እዩ። ስለዚ እዚ እቲ ሕፅር ዝበለ መግለፂ ናይ ፕሮፌሽናሊዝም። መራ የቐንየልና። ናይዚ ሰሙን እዚ ትንታነ ስፖርት ኣብዚ ወዲእና ኣለና። ንዝሃብካና ግዜ፣ ዝሃብካና ዕሙቕ ዝበለ ሓበሬታ፣ እንድሕር ተመሊስካ ብዛዕባ ታሪኽ ዘዘንተኻልና ብጣዕሚ ኢና ነመስግን። ደጊመ ደጋጊመ ብሽመይን ብሽም ተኸታተልቲ ሲኔማ ሰመረ ከምኡውን ብሽም ቻነል ሲኔማ ሰመረ ኣዝየ እየ ዘመስግነካ። ኣብ ዝመጽእ ሰሙን ብፍልይ ዝበለ ትሕዝቶ ክንምለሶም ኢና ንተዓዘብቲ። የቐንየለይ። ሲኔማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይሊ እናደለበ፣ ፍልጠት፣ ሓጎስ፣ ደስታ፣ ሰሓቕ፣ ስኒት፣ ሩፍታ፣ መኽሰብ እናሃበ። ሲኔማ ሰመረ፣ ኣብ ሲኔማ ሰመረ፣ ቀጥዑ ዝነቀ፣ ኮሜዲ፣ ድራማ፣ ዕላላት፣ ዋዛታት፣ ስፖርት፣ ፊልም።